ሰላም ንዓኹም ይሕዋተይ እንኳ ኣብ ደሓን መፃኹም ሰናይተየ ምሳኹም ዘለኹ ኣብ ዝተፈላለየ ቦታ ኮንኩም ዝነትና ፕሮግራም ትከታተሉ ከዓኒ ኣብ ዘለኹሞ ሰላምን ሰናይን ፀኒሕኩም ክትኮኑ ይምነ። ብምልእኹም ሰናይ ትምኒት እትገልፁልና ምርቓኹም እትሰዱልና ኩሉ ግዜ እግዚኣብሔር ባርኩም ትብሉና ንዓኹም ከዓኒ ይዕዚዙ ይባርኩም። ክቡራት ይሕዋተይ ሎም ማዓንቲ ከዓኒ ሓንቲ ንእሽተይ ቪድዮ ሒዘልኩም መፅእ ኣለኹ። ከም ስርእዎም ስድራየ ዘለኹ ቅድሚኡ ግን ኣብ ገዛ ኮይነ ናብኡ እቲ ኾነና ንእሽተይ ኬክ ኣዳልዩ ነይሮ እሞ ከመይ ገይረ ከም ዘዳልኽዋ ናባኹም ሸርክ ገብረ ምሳይ ፅንሐ ኢኹም። ብኣዝዩ ጥዑም ዝኾነ ፍረ ጌርና ኢና ክንስርሖ። ከም ስትርእዎ እዚ ኬርሸ ፍረ ኣለኒ ብዚ ኣዝዩ ጥዑም መቐረት ኣለዎ። ደቅና ኸኒ ኣዝዮም እዮም ዝፈትውዎ። ሕጂ ብኡ ጌርና ኢና ሓንቲ ጥዕምቲ ኬክ ክንሰርሕ። ኣብ ጥርሙዝ ስለ ዝፀንሕ እቲ ናቱ ፍረ ወፂኡ ማለት እዩ። ቁሩብ ኣውዒ ኣቢልዮ ፀኒሐ ኣለኹ። ቁርቢን ኣውዒ ነብሎ ፍረክረክ ምስ በለ ቀጥታ ነውርዶ ማለት እዩ። ካልእ ከዓ ዘድልዩኒ ነገራት ሓሙሽተ ሓባ እንቋቑሖ፣ ከምኡ ከዓ 300 ግራም ሕሩጭ፣ 250 ግራም ከዓ ሽኮር፣ ፀባ ከዓ እዛ ኩባያ ይዕረይ መላኽን ከምዛ ትሪእዋ ፍርቂ ወይ ከዓ 200 ሚሊ ሊተር ፀባ፣ ከምኡ ውን 100 ሚሊ ሊተር ከዓ ዘይቲ ኖርማል ዘይቲ ኣዳልየ ኣለኹ። ቁሩብ ጨው ከዓ መማቕርቲ፣ ከምኡ ውን ባክ ፓውደር ከዓኒ። ንመጀመርታ እቲ ሓሙሽተ እንቋቑሖን ሽኮርን 180 ግራም ሽኮር ማለት እዩ ብሓንሳብ ክዛብ ፅቡቅ ገይሩ ዝዓፍር ክንሃርሞ ኢና። ምክንያቱ እቲ ኬክ ፎኪስ ክኾነልና ማለተን እዚ እንቋቑሖን ሽኮርን ክዛብ ፅቡቅ ገይሩ ዝዓፍር ክንሃርሞ ኢና። ከምዚ ኢሉ ፅቡቅ ገይሩ ምስ ዓፈረ ከዓኒ ብቀሊል ኢና ክንሰርሖ። ከምዚ ትሪእዎ ቆሮብ ጨው፣ ከምኡ ከዓ እቲ ባክ ፓውደር ብሓንሳብ ገይረ ነፍየ ምስቲ ኣዳሊና ያደለና እንቋቑሕን ሽኮርን ክንሕውሶ ኢና። ከምኡ ውን እቲ ፀባን እቲ ዘይትን ከዓኒ ኩሉ ብሓንሳብ ክነእትዎ ኢና። ምስ ምስእተናዮ ብሓንሳብ ብዝኾነ መዳወሲ ጌርና ከነዳውሶ ኢና። እጂ እቲ ከም ስራኣኹሞ እቲ ባክ ፓውደር ቁሩብ ዕንኩር ዝበለ ነገር ስለ ዘለዎ ስኢሉ እዩ ዝዕንኩር ሕሩጭ ስለ ዝኾነ ከምኡ ውን እቲ ሕሩጭ እውን ዝኾነ ዕንኳር ከፅንሕ ስለ ዝኽእል ብመንፊት ገይረ ነፍየ ኣለኹ። ሕጂ ስዒብና ከዓኒ እቲ ፀባን ዘይትን ካብ ምስኡ ብሓንሳብ የእቲና ከነዳውሶ ኢና። ቅድሚ ኩሉ ነገር መጀማሪ ከዓኒ እቶ ናይ ወሊዕዮ ፀኒሐ፣ ምክንያቱ ክረስን ኣለዎ እሱ ተዘይረሲኑ ፅቡቅ ስለ ዘየብስለለይ ኣቐዲምና እቶና ንርስን ኣብ 190 ግራት ጌርና ኣርሲንናዮ ንፅናሕ። ሕጂ ኣዳዊስና ምስ ወዳእና እቶ ናይ ወይን ረሲንለይ ኣሎ ንዕኡ ይበቂዕ እዩ ዝበልናዮ መሰንከቲ። ሕጂ ንኣብነት ዋላ እዚያ ከባብ 28 ሰንቲሜተር ዋላ ኣብኣ ክንስንክቶ ንኽእል ኢና። ዋላ እዚ ፀፊሕ ዘሎ ናይ ኖርማል ንሰርሓሉ ምስቲ ሄር ድዲ ፀንሕ ዋላ ኣብኡ ወይን ክንሰርሖ ንኽእል ኢና። ርቕቕ ይብል እምበር ዋላ ኣብኣ ወይን ክተፍሳእ ትኽእል ኣይኹን። ከምዚኣ ናተ ያላት ክንቲ ኮይና ከዓኒ ዝበለፀ ማለት እዩ። ሕጂ ኣብኡ ወሰን ወሰኑ ከይሒዘለይ ማእታን ዝኾነ ቅብኣት ዋላ ዘይቲ ክንለኽዮ ንኽእል ኢና። ዋላ ዝኾነ ጠስሚ ድዩ ዝኾነ ወሰን ወሰኑ ንልኽዮ ከይሕዘለይ ማእታን። ብታሕቲ እውን ወረቐት ገይረሉ ኣለኹ እቲ መቕሎ ቀልጢፎ ይኣርግኒዩ። ከምኡ ውን ኣይሕዘልናኒ ብጣዕሚ ሓጋዚ ወረቐት ተራ ተጠቂምና። ሕጂ ኣብኡ ብምሉእ ኣፍሲሰ ከዓኒ እቲ ኬርሸ ኣዳልየ ዘለኹ ብልዕሊኡ ክነቐምጦ ኢና።
ኣብ 190 ግራት ብላዕልን ብታሕትን ማለት እዩ 15 ክሳብ 20 ደቂቕ። ኣነ ሕጂ ኣብ 16 ደቂቕ ኣውፅኣ ኣለኹ። እዚኣ ትመስል ኮይና ተለይትርያ ብጣዕሚ ፅብቕቲ። ምስ ዝሓለት ከዓኒ ቁሩብ ፅኒሕ ኢሎ ማለት እዩ። ቁሩብ ዝሕል ክብል ኣለዎ። ብውዒዩ ተገይርናዮ ፈርከሽከሽ ክብለና እዩ። ቁሩብ ምስ ዝሓለ ወሰን ወሰኑ ዝኾነ ሒዙ ግን ከይህሉ ፍትሽ ኣቢልና ክንከፍታ ኢና። ሕጂ ወዲና ኢና ከምዛ ትሪያ ኣዝያ ጥዕምቲ ቀላል ኣብ ሓፂር ግዜ እትስራሕ ኬክ እያ። ዝኾነ ንቁርሲ ቡን ከምኡ ከዓ መብፃሕ ክንከይድ ከለና ዋላ ዝኾነ መርዓ ክህሉ ከሎ ድዩ ዋላ ገለ ድዩ እንታይ ሒዘ ክኸይደ ኢልና ክንሽከራይ ንኽእል ኢና። ከመንስቲ መጠን ሒዝናዮ ንኸይድ ንቁርሲ ቡን ንኸውን ንዝኾነ ነገር ብልዕሊኡ እንተደኣኒ ኣብ ገዛና ኣለና ተኮይኑ ፓውደር ስኳር ንስነስ ነብለሉ ብጣዕሚ ፅቡቅ እዩ ዝኸውን። ኣነ ስለዘይብል የ ሒዘ ይነስነስኩላ እንተደኣ ኣለናት ኮይኑ ብላዕሊ ነስነሳላ ያኸን ፓውደር ስኳር ኣነ ስለ ዘይብለ ኣብ ኮላ ይቆርፅ ኣለኹ። ነንእሸይ ጌርና ቆሪፅና ኖርማል ብኢድካ ድትሓዝ ማለት እዩ። ኣርቅቕ ኣቢለ ነንእሸይ ይቆርሶ ኣለኹ። ሕጂ ከምዛ ትሪእዋ ብጣዕሚ ንኣሹ ከምኡ ኸዓኒ ኣብ ኢዶም ሒዞሞ ዝኾነ ክበልዕዎ ዝኽእሉ ገይረ ኣቆራሪሰ ኣለኹ። ተደሊና ክንዕብዮ ንኽእል ኣብቲ ቆራርሳ፣ ተደሊና ከዓ ንንእሶ ማለት እዩ። ነንእስ ዝተበለ ከዓ ተመራፂ ማለት እዩ። ሕጂ ኩሉ ወዲ ኣለኹ ንጉሆ ተስየ ሰሪሐ ዮ መዓልና ኣብ ደገ ስለ ዝኾነ ካልእ ተወሳኺ ነገራት ድስተ ገለኻ ንንእሸ ይወሲኸ ናብ ደገ ወፂ ኣለኹ። ከም ዝርእይዎ መፃወቲ ቦታ ኣብ ሓደ ፓርክ እየ ከይደ ርሑቕ ዘይኮነ ካብ ትንሒና ንቕመጠሉ ማለት እዩ። ዳርጋ ኣብ ኩሉ ርሑቕ ከይበለ መፃወቲ ቦታታት ኣሎ። ብፍላይ ከም ዝረአኹኖ ኣነ መኪና ብዝሓለፈ ተማሂረ ብዙሓት ውን ከም ብጀመርክን ሓይሊ ከም ዝኾነ ክን ገሊፅ ክናለይ ብጣዕሚ ክብረት ይሃበለይ። ናይ ብሓቂ ከዓኒ ብጣዕሚ እያ ተገድሰና ንዓና ንኣዴታት ማለት እዩ። ዝያዳ ዝያዳ ምስ ሓስካያ ከዓኒ ኣብየ ነይረ ክሳብ ሕጂ ኢኻ ትብል ከም ዝረአኽንኦ ደቂ ሒዘ ንእሸይ ድስተ ነገራት ገዛ ዝየ ከዓኒ ናብቲ መፃወቲ ከም ድሌት እዩ ማለት እዩ። ከም ድሌትካ ናብ መፃወቲ ተኮይኑ ደቅኸ ናብ መፃወቲ ኣስቤዛ ተደሊኸ ናብ ኣስቤዛ ናብ ዝደለካዮ ትንቀሳቀስ ማለት እዩ። ከም ዝበልኩ ክን ዝረአኽንኦ ዝሓለፈ ግዜ ቆቁር ምሻሎ ናይ ጀማሪት ነገር እፈርህ ነይረ። ሕጂ ግን ናተይ መኪና መላመዲት ንእሸይ ካብ ዝሕዝ ጠቕላላ ሊሚደ እያ ማለት እዩ። ሓንሰባይ ትፀንሕኒ ካ ሕስሕዝ ተቢልካ እያ። ከም ስሪእዋ ንእሸይ ዓቕሚ መኪና ገዚእና ማለት እዩ። ሕስር ዝበለት ምክንያቱ እቲያ ሓንቲ መኪናና ሓዳሽ ስለ ዝኾነት ዝኾነ ሓደጋ ክገብረላ ስለ ዝኽእል መላመዲት ንእሸይ መኪና ተወሳኺት ገይርና ማለት እዩ። ትሪእዎ ከዓ ሕጂ ናብ ዝደለኽዎ ይኸይድ። ናይ ውሓቂ ስኻትክን ከዓኒ ብዙሓት ብምድዋል ኹን ከምኡ ከዓ ብምፅሓፍ ተበጊስክን ኣለኽን ኣብ ዓወት የብፅሕኽን ይሕዋተይ ብምሉእ ደው ኢልክን ከምዚ ሓይሊ ከም ዝኾነ ክን ዝገለፅክናለይ ከዓኒ ክብረት ይሃበለይ። ተዓዊትክን ክርእየክን ከዓ ተስፋ ገብር። ገሊኽን ካብ ፈተና ዝነበርክን ሓሊፍና ገሊልክን ደው ኢልክናለይ ሓጎሰይ ከዓ ወሰን የብሉን ኣዝየ ተሓጒሰ ማለት እዩ። ዋላ ኩልኽን ክትገብራ ከዓኒ ኣብ ቀፃሊ ተስፋ ይገብር። ትባንኻ ከዓ ተማላ እዮ ፅናሕ ከፍቲ ክፈትሉ የብላንዳ ከምዚ ትሪእዎ ከዓኒ ዝፅሙቕ እዚ ንሕና ንፎቶ ኢና ፅም ቀረት እዩ ዘለዎ መፂ ፅገላ ኣይኮነ ከምኡ ከነ መፂ ኢልና ሪቨር ሄድና ፀኒሕና ቀሰይ ኢልኩም ውፅእ ዘም ደቂ ነንእሸይ መፃወት እዮም ድኾኖም ገለ ሒዘ መፂ ኣለኹ ከምኡ ከዓ ኬክ ዝበልኩኹም ከዓ ሰሪሐ መፅኦ ማለት እዩ። መውዓልና ኣብዚ መፃወቲ እዩ። ከም ስሪኦ ብዙሕ ዓይነት ዝተፈላለየ መፃወቲ ኣለዎ። ዳርጋ ኣብዚ ኢሮጳ ኣብ ጀርመን ማለት እዩ። ብሓፈሻ ከዓ ትሪኦ ከለካ ኣብ ኢሮጳ ዳርጋ መፃወቲ ዘይብሉ ከባቢ የለን። ከም ስሪኦ መዓልና የብዚ መፃወቲ ኤልያስ ወደ እንታይ ሪኢኻ እተኸፊታ ወዲቓ ንህለታው ኣለሎ ኣብ ልዕላ ዋሃባ ብራእሲ እንከ ናዕ ሒዝከ ኖኖ እቲ ሳንጣ ብኢድ ክንሕዞኦ ትመንፀፍ እዮ ላንዳ ብኢድ ክሕዝዮ ወይ ከዓ ሊድያ ሃብያ ሊድያ ሒዝያ ትመንፀፍ ትረአ
ناتكو دراك تحسي أقدم ما بيلو ماي تفتي في لنيرو واحد يو تماي جن كامزي أتلا لا بيلو كيدو مالتي كامزي فالتا هجي سامر كزي موقت بمخانو كروب ماي هفف تيلو تبوتا بتعميو بس بلا كازي خون هفف في الوقت انيحو ماي من هنا قاوتينا كتا مالتيو تعم كونتات ايرالو ما تساوتي ام زغنهم كم اوزي قوما جاما قوما خدان كاتا مالي لهم هنا كم ديليتهم كتساوتو مقتان زغنة ترسيحهم حنا ينفطونينا ولا نسهم كا ايفطوني كم زبجا زغنهم كدان كاتا مالينا كم ديليتهم يتساوتو مالتي ابزي اوان زي كلو ده هتساراتي هون كم غاني بيت مرتي دار كاز بزح سامر سلزغنة تعاتي زلو عرفتي مالت يوناي كرامات ابزو هنا بوت ابزو وقت زي اب كله دارك عالم ملو عتويو بوم هني اتكان ياب كذا ملو ما عت توعي لهم نعها بقى اجن غيم زبولها حس كام توت خاجين نقولنا تبو اين عام تبو نعنا خا تبو فتين كنا يخن دارك كلنا نزي زي تفلت عدي لان وقت خايس كام توعي لك سوم يدخمو مشات كالت فيهم زرقسو نسخاوي نعرف كي اخا توعي كابزو خنا مسوسو ناي تقزا قلل مبال نحن ساب بتعمي أدلاي خسر هلا انه ده جزاري خسر ده خسر ترجع خسر ولا كذا أو خايتا سو سيلا سو دي حفل حج قدا فله
نعي الودي نعي الودي أبزي أتنح شو عمصر نزي مثل زحل في كذا مثلا بس زنبرة معلتنا أبجزي عرفتي بمهلاوم نعوم بزح جزي كهبوم إلى في كني غريتا حجين ما تيكم على خو عندك أنا خاكم يجيرك ساب زي ما تيكم كاني سسنا يوم ده تمنو خو أبس دفع عليا ما تعود بوتات حزنا يوم ترى عودينا بتعميد أنكراتات كم خاني كله بزي تجمع يوم دسقلوه هجي كمو إذا سامر حيزنا يوم دوت أنا ذات حي نتك أملا أبغت عليك ساب دمتكم كاني سلام سناي ده تمنو يا أني ليك قبل بي أزيد دمسكنكم كم سبلكو كل جيزة هانا تريتو من رغا كله تتعفو لي أزيد دمسكن يا أني لي بسمين بسم سدرين دقيمة سلام دابلكم تشاو